ኣነ ዝፈትዎ ሰብ ክጭነቕ ከሎ ደስ ኣይብለንን። እውይ፣ ኣርሱ፣ ከመይ ኢለ ክረጋጋእ? ትዛረቢ ዘለኺ ክርደኣኪ ኣሎ ዶ? ክሓልፈልና ኢና ባድላን ገለን ገዚእናስ እዚ ኩሉ። ሎሚ እኮ 35 ቅርሺ እኮ ኣብ ጽርግያ እኮ ይውድቕ ጸንሓካ። እውይ፣ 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 30,000 ኣውጺእካ 35 ቅርሺ። ማይ ጉርሙጭ፣ ማይ ጉርሙጭ። ጉርሙጭ እንዳረኣኹ፣ እንዳረኣኹ ክጽለል እዩ። እንዳረኣኹ ኣነ ነብሲ ክሓንቕ ይብለኪ ኣለኹ። ውይ፣ ኣታ ኣሞረ፣ ሕጂስ ማራ እኮ ደንጊጽካኒ። በጃኻ ተስፋ ኣይትቑረጽ። ሞራል እባ ግበር። ካበይ? ኣነ በትኪ፣ ኣነ ሕማቕ። በትክስ ካብ መኣስ እዩ ሞራል ዝገብር? ኣነስ ካብ መኣስ ሞራል ዝገብር? ኣታ ኣነ እንድዒ ክጽለል። ኣነ ርግጸኛ እየ ጉርሙጭ ነብሱ ከጥፍ እዩ። ርእየ ክስኡን እየ ኣነ ጉርሙጭ። ደሓን እንድዒ ቸክ ግበሪ ከይትዋል። ዋ፣ እንታይ ኮይነ ክመውት? ስቕ ኢልካ ዶ ሞት ኣሎ እዩ? ኣርሱ ባዕለይ እንድየ ዝፈልጦ። ጠባይ ሓወይ ንዓይ ጠፊእኒ። ምናልባት ተኸሲርና ኢሉ በረኪና ገዚኡ ኣብቲ ክሽነ ኣቐሚጥዎ ነይሩ። ርግጸኛ እብለኪ ኣለኹ። ዋ፣ በረኪና ኣብ ቤት ምግቢ ደኣ እንታይ ኮይኑ ኣምጺእዎ? ተኸሲሩ ክጨርሞ። እንታይ እሞ።